ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብሥጋኺ ድንግል ኢኺ፣ ኣደ እግዚአብሔር ጎይታ ሰራዊት ሰላም ለኪ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርሥኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍሥሕቲ ደስ ይበልኪ፣ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ፣ ናብዚ ዓለም እዚ ንደቂ ሰብ ክትከናኸንን ከተዕብን ከኣ ኢኻ። ምሕረታትካ ሰናያት ትህብ ንስኻ ኢኻ እሞ፣ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ ምድሓን ትህብ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ብዝሒ ፍቕርኻ ይቕረ በለልና። ከም ዕብየት ምሕረትካ ድማ ኣበሳና ደምስስ፣ ሎምን ኩሉ ሳዕን ንዘለኣለም ኣለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል ትነብር ኣምላኽና፣ ብመላእክቲ እትምስገንን ትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማይ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና። ንኹልና ብዘይ ምጭናቕን ብዘይ ስዕረትን ብዘይ ምዕንቀፍን ሓሉ። ነገርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ንነፍስና ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡን ምስ መንፈስ ቅዱስን ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለነ። በእንተ ሥላሴከ ተሣሃለነ። በእንተ ሥላሴከ እግዚኦ ተሣሃለነ። በእንተ ህላዌከ እግዚኦ ተሣሃለነ። በእንተ ርደትከ እግዚኦ ተሣሃለነ። በእንተ ትስብእትከ እግዚኦ ተሣሃለነ። በእንተ ልደትከ እግዚኦ ተሣሃለነ። ማሕፀና ዘጾረከ እግዚኦ ተሣሃለነ። ኣእዳዊሃ ለገሰሳከ እግዚኦ ተሣሃለነ። ኣብራኪሃ ለሐቀፋከ እግዚኦ ተሣሃለነ። ኣጥባቲሃ ለሐፀናከ እግዚኦ ተሣሃለነ። ከናፍሪሃ ለሰዓማከ እግዚኦ ተሣሃለነ። በእንተ ዘባና ዘሐዘለከ እግዚኦ ተሣሃለነ። ኣእጋሪሃ ለአንሰሰዋ ምስሌከ እግዚኦ ተሣሃለነ። ግዝረትከ እግዚኦ ተሣሃለነ። ጥምቀትከ እግዚኦ ተሣሃለነ። ጾምከ እግዚኦ ተሣሃለነ። እንተ ሕማምከ እግዚኦ ተሣሃለነ። ተእኅዞትከ እግዚኦ ተሣሃለነ። ጽፍዓትከ እግዚኦ ተሣሃለነ። እንተ ዘሰለቡ ክዳነከ እግዚኦ ተሣሃለነ። ቅሥፈትከ እግዚኦ ተሣሃለነ። ኵርዓትከ እግዚኦ ተሣሃለነ። ቀኖትከ። እግዚኦ ተሣሃለነ። ስቅለትከ። እግዚኦ ተሣሃለነ። ሞትከ። እግዚኦ ተሣሃለነ። እንተ ርግዘተ ጎቦከ። እግዚኦ ተሣሃለነ። በእንተ ውኅዘተ ደምከ። እግዚኦ ተሣሃለነ። እንተ ግንዘትከ። እግዚኦ ተሣሃለነ። እንተ ዝኅርከ። እግዚኦ ተሣሃለነ። ብካያ ለእምከ። እግዚኦ ተሣሃለነ። እንተ ሐዘና ለእምከ። እግዚኦ ተሣሃለነ። ገዓራ ለእምከ። እግዚኦ ተሣሃለነ። ትንሣኤከ። እግዚኦ ተሣሃለነ። ዕርገትከ። እግዚኦ ተሣሃለነ። ሥጋከ ወደምከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። ዳግም ምጽአትከ። እግዚኦ ተሣሃለነ። እንተ ዳግም ምጽአትከ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተወለድከ እማርያም በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ዘተሰከብከ ውስተ ኦል በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ዘተጠብለልከ በአጽርቅት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ። ኦ ዘተከደንከ ቆጽለ በለሶን በእንቲኣነ። ኣነ ኣምላክነ ወመድኃኒ ኦ ክርስቶስ። ዘተገዘርከ ኣመ ሰሙን ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘኀረይከ ሐዋርያተ በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘኣንሶሰውከ ውስተ ዓለም በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘመሃርከ ቃለ ወንጌል በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ኦ ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሐተቱከ ከመ ሰራቂ ወፈያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአቀሙከ ውስተ ዐውድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጸፍዑከ መልታሕቴከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰለቡከ ክዳነከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘቀሠፉከ ዘባነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአልበሱከ ከለሜዳ ዘለይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኰራእከ ርእሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተቄጸሉከ ኣክሊለ ሦክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአስተዩከ ብያ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተዐገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘረገዙከ ገቦት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ዘአውሐዝከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኣምላክነ ወመድኃኒ ኦ ክርስቶስ ዘአውረዱከ እመስቀል በእንቲአነ ስምዓነ ኣምላክነ ወመድኃኒነ። ክርስቶስ ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒ ኦ ክርስቶስ ዘወደዩከ ውስተ ዝይር በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘተንሣእከ በሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘዐረገ ውስተ ሰማያት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘትመጽእ ዳግመ በስብሐት በእንቲአነ። ስምዓነ ኣምላክነ ወመድኃኒነ። ክርስቶስ ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ ኦ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንዌድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል። ጸልዩ ቅድመ ሥላሴ ለቅድስት ድንግል መርዓተ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ኤሎሄ ዘአመ ትቤ በጽራሕከ ተማኅፀነ ምህላነ ስማዕ። ኦ እግዚአብሔር አብ አኃዜ ኩሉ መሐረነ። ኦ ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ አበሳነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ። ወለጻድቃንሰ ኢምግባሮሙ ትምሕሮሙ ለነሰ ለለ አልብነ ምግባረ ሠናይ ለእመ መሐርከነ። ውእተ አሚረ ትሰመይ መሐሪ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። መንፈስ ቅዱስ መሐሪ ተዘከረነ በሣህልከ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህልከ። ለከ ንፌኑ ስብሐተ ወለከ ነዐርግ አኮቴተ። መሐረነ መሐሪ ኃጢአተነ። ወአድኅነነ። ተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኀ ምሕረትከ። ደምስስ አበሳነ። ወፈኑ ሣህለከ ላዕሌነ። ውእቱ ሣህል። ሃሌሉያ መሐረነ አብ መሐሪ። ወተሣሃለነ። አብ ሣህለከ መሐሪ። ኢታጥፍአነ ተዘኪረከ ዘትካት። ምሕረትከ። እስመ መሐሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑ። ይጼውዑከ በጽድቅ። ወትረ ተሐሊ ዘውስተ አድኅኖ። ዘውስተ አድኅኖ። አምላክነ ጻድቅ እስመ ጽድቅ ንስአሎ ለአብ። ፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉ። ስብሐት ሎቱ ይደሉ። ሃሌሉያ አኰቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኵሉ። ሃሌሉያ፣ ሃሌሉያ። ይእዜ መኑ ተስፋየ። እግዚአብሔር። እዴከ እግዚኦ አማሐፅን ነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላክየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚእየ ወአምላክየ። አማሐፅን ነፍስየ። ኵሉ ምግባረ እኩይ አድኅና። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላክየ። አማሐፅን ነፍስየ። እምኵሉ ምግባረ እኩይ አድኅና ለነፍስየ። ንስአሎ ናስተምህሮ። ጻድቅ እስመ ጽድቅ ዘይክል ኵሉ ወአልቦ ዘይሰአኖ። ነዳያን ረዳእየ ምንዱባን ናብየከ ተማኅፀነ። ለኩሎ ወአልቦ ዘይ አምላከ ነዳያን ናዛዜ ሕዙናን ናብየከ ዘይክል ኩሉ ወአልቦ ዘይሳኖ። ነዳያን ወተስፋ ቅቡጻን ናብየከ ተማኅፀነ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ተሣሃልከ እግዚኦ ምድረከ። ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ ተወከፍ ምህላነ። ሰላመከ ሀበነ ማእከሌነ ይትርአይ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረድዎ ወገመድዎ ወዘረዉ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸ ምድረ ወአንሥአ ሙታነ። አባ ጊዮርጊስ በሰላም ዐደወ መንግሥተከ። አርእየነ እግዚኦ ሣህለከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት ውእቶሙ ለመላእክት። ንዑ ንስግድ ኩልነ ኀበ ማርያም እምነ። ባርከኒ አባ እንሣእ በረከተከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ ኣዕርጊ ጸሎትነ ቅድመ መንበሩ ለንጉሥ ዐቢይ። ሚካኤል አብሰራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላም። ንዒ ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ለዓለም ለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ። ድንግልናቲሃ ክልኤቲ ዛቲ ይእቲ። ትንቢቶሙ ለነቢያት፣ ሞገስ ስብከቶሙ ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ፣ ፍቅራ ለእግዝእትነ ማርያም ድንግል ወላዲተ አምላክ፣ ሞገሰ መስቀሉ ወሀብተ ረድኤቱ ለእግዚእነ መድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ መሐረነ ክርስቶስ። ይኩነነ። መሐረነ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። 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 ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። በእንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። በእንተ መላእክት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። በእንተ ነቢያት መሐረነ ክርስቶስ። ነቢያት መሐረነ ክርስቶስ። እንተ ነቢያት መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ዮሐንስ መሐረነ ክርስቶስ። በእንተ ዮሐንስ መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ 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 ሰንበት መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ ክርስቶስ። እግዚኦ መሐረነ። እግዚኦ መሐረነ ክርስቶስ። ሰአሊ ለነ ማርያም ወልድኪ ሣህሎ ይክፍል ለነ። ሰአሊ ለነ ማርያም ለለ ሣህቱ ትባርክ እደዊሁ ለወልድኪ ንጥፋእ በከንቱ ኩሎ መዓልተ ወኩሎ ሌሊተ ብዙኃ ኃጢአተ ዘገበርነ በእንተ ማርያም እመ መሐሪ ስረይ። እግዚኦ አውርድ ምሕረተከ በላዕሌነ። እግዚኦ አውርድ መዓተከ እምኔነ። እግዚኦ ዕቀቦሙ ለኩሎሙ ሕዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎሙ ክርስቶሳውያን። እግዚኦ አዕርፍ ነፍሰ አቡነ እንጦንዮስ። እግዚኦ ዕቀቦ ለጳጳስነ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ትሰምዕ ኣምላኽ ኢኻ እሞ ስምዓና፣ መልሲ እትህብ ኣምላኽ ኢኻ እሞ መልስኻ መልሲ ምሕረት ድማ ሃበና። ከምቶም መወዳእትኦም ዘጸበቕካሎም ንዓና ድማ መወዳእታና ጸብቐልና። ኣብ ጭንቅን መከራ ዘለዉ ርህወሎም፣ ኣብ ስቓይ ኣብ ሕማም ዘለዉ ፈውሰ ምሕረትካ ለኣኸሎም። ብስጋ ኣብ ነፍሲ ተኣሲሮም ዘለዉ ፍትሓዮም። ተጨኒቖም ስኢኖም ዝጭነቑ ዘሎ ድማ ናይ በረኸት ኣምላኽ እሞ ኢድካ ኢድ በረኸት ዘርግሓሎም። ኩሎም ዝወለድናዮም ባሪኽካ ቀዲስካ ኣዕብየልና፣ ንዓኻ ዝኾኑ ግበረልና። ወፊሮም ዘለዉ ደሓን የእትወልና፣ ገሾም ዘለዉ ኩሎም ወገናትና ድማ ደሓን ምለሰልና። ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና። እዚ ጾም እዚ ድማ እስኻ እትሪኦ፣ እስኻ እትቕበሎ ጾም ግበረልና። ኣብ መፈጸምትኡ ድማ ምድራዊ በረኸትን ሰማያዊ ህይወትን ንረኽበሉ ጾምን ጸሎትን ግበረልና። ብኢድ መላእኽትኻ ሓልወና፣ ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ንፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቅዱስ መሐረነ ስሉስ ቅዱስ መሐረነ ስሉስ ቅዱስ ተሳሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ለጸሎት። እግዚኦ ተሣሃለነ። ሰላም ለኩልክሙ። ምስለ መንፈስከ። ኦ እግዚኣብሔር፣ ኦ እግዚኣብሔር ጎይታና ኢየሱስ ክርስቶስ፣ ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ ግናኸ ኣይረኣዩን። ነዚ ንስኻትኩም ትሰምዑ ዘለኹም ክሰምዑ ደለዩ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩም ብፁዓት እየን ዝበልካዮም ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ይረስየነ ድልዋን። ለሰላም እግዚአብሔር ይቤለኒ ወልድየ አንተ ወአነ ዮም ወለድኩከ። ሰላም እምኔየ እሁበከ አሕዛበ ለርስትከ። እግዚአብሔር ይቤለኒ ወልድየ አንተ ወአነ ቤለኒ ወልድየ አንተ ወአነ ዮም ወለድኩከ። ሰአልም ብኔየ እሁበከ አሕዛበ ለርስትከ። እግዚአብሔር ቤለኒ ወልድየ አንተ ወአነ ዮም ወለድኩከ። ሰአልም ብኔየ እሁበከ አሕዛበ ለርስትከ። እግዚአብሔር ቤለኒ ወልድየ አንተ ወአነ ዮም ወለድኩከ። ሰአልም ብኔየ እሁበከ አሕዛበ ለርስትከ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ። በአማን ቅዱስ። ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእ። ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና። ከም ቃልካ ኣንብረና፣ መንፈስካ ኣምርሓና፣ ብሓይልኻ ደግፈና። ከም ፍቓድና ዘይኮነስ ከም ፍቓድካ ክንነብር ንስኻ ርድኣና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደሎም ከም ንሓድገሎም፣ በደልና ኣበሳና ሕደገልና፣ ካብ ኩሉ ክፉእ ኣድሕነና። ፈተነና ተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ ድንግል ኢኺ። ኣደ እግዚኣብሔር ጎይታ ሰራዊት ሰላም ለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክትሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ንኣብ ወንጌለ መንግስት መንግስቶ ወጽድቆ ዘአወፈየኒ አወፈይኩከ። ሰማያት ቀሪባ እያ እሞ እመኑን ተነስሑን። ኣውሎጂዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 16 ካብ ቁጽሪ 1 ክሳብ 12። ፈሪሳውያንን ሰዱቃውያንን ክፍትንዎ መጺኦም ካብ ሰማይ ትእምርቲ ከርእዮም ለመንዎ። ንሱ ግና መሊሱ በሎም፣ ምስ መሰየ ሰማይ ይቐይሕ ኣሎ እሞ ጸሓይ ክኸውን እያ ትብሉ። ምስ ወግሐ እቲ እተደባነወ ሰማይ ይቐይሕ ኣሎ እሞ ሎሚ ዝናም ክዘንም እዩ ትብሉ። ገጽ ሰማይ ምፍላይ ትፈልጡ፣ ትእምርቲ ዘመናት ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ከኣ ካልእ ትእምርቲ ኣይወሃቦን። ሓዲግዎም ከኣ ኸደ። ደቀ መዛሙርቱ ናብ ማዕዶ መጹ፣ ምምላእ እንጌራ ከኣ ረስዑ። ኢየሱስ ድማ፣ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። ንሳቶም ግና፣ እንጌራ ስለ ዘይተማላእና እዩ ኢሎም ብልቦም ሓሰቡ። ኢየሱስ ፈሊጡ በሎም፣ ኣቱም ጉዱላት እምነት፣ ስለምንታይ እንጌራ ብዘይምምላእኹም ብልብኹም ትሓስቡ? እቲ ሓሙሽተ እንጌራን ን5000 ክንደይ መሶብ ከም ዘልዓልኩም ግን ገና ኣይተስተውዕሉን ኣይትዝክርዎን እውን? ወይስ እቲ ሸውዓተ እንጌራ ን4000 ድማ ክንደይ መሶብ ከም ዘልዓልኩም፣ እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራ ከም ዘይኮንኩ ከመይ ዘይተስተውዕሉ? ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር፣ ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይበሎም ሽዑ ኣስተውዓሉ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተወልደ እማርያም እምቅድስት ድንግል ተሣሃለነ እግዚኦ። እግዚአብሔር ቅዱስ ኃያል፣ ቅዱስ ኃያል ዘይመውት ዘተጠምቀ በዮርዳኖስ። ተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል፣ ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋነ ወሙታነ ተሣሃለነ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ቅዱስ ሥሉስ እግዚአብሔር ሕያው ተሣሃለነ። ጸጋሁ ለእግዚአብሔር የሀሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ፍቱሕ ይደሉ። ዙፋንካን ዘይትልወጥ ንዓኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናን ዘብራህካልና፣ ጸልማት ሕሊናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ከሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ። ንሴብሐከ እግዚኦ። ንውድሰካ ኣሎና። ሊቃነ መላእክት ብዘየቋርጽ ምስጋና ማኅሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣብ ኮተቴን ማኅሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ጐይታ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ ንጭኑቕ መንፈስ ሸለል ዘይበለ ነቶም ዝተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒት ማያት ዝሓሊ ንግፉዓት ዝብቀለሎም ዓርኪ ምእመናን ንጻድቃን ዝምስክረሎም ንንጹሃን መሕደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳኒ ንዘኽታማት ዝኣሊ ነታ ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸለ ቤተ ክርስቲያን ቅኑዕ መርሃ ዝህብ ኦ ጐይታ ከየዕረፍና ኩሉ ሳዕ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። ዘቦቱ ለከ ስብሐት ወእኂዝ ለዓለመ ዓለም። አሜን። ስብሐት ለአብ ለዘአንቅሀነ እምክቡድ ንውም። ይደሉ ምነ። ስብሐት ለወልድ ፈወሰነ እምጽኑዕ ሕማም። ይደልዎሙ ለወልድ። ስብሐት ለመንፈስ ቅዱስ ለዘሐወጸነ። ይደልዎሙ ለመንፈስ ቅዱስ። ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና፣ ሰላም ዘውዓልካ ሰላም ኣሕድረና፣ ብኢድ መላእኽትኻ ሓልወና፣ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ጾም እዚ ድማ ንስኻ እትሪኦ ንስኻ እትቕበሎ ጾም ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና። ካብ ኩሉ ክፉእ ኣድሕነና እምበር ናብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ማሕፀንኪ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ብመራኸቢ ብዙሃን ነዚ ናይ ምህለላ ጸሎት ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን፣ እቲ ፍጹም ዝኾነ ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይብጻሕኹም። እግዚኣብሔር ኣምላኽና ሰናይ ፍቓዱ ኮይኑ ኣብ ዕድሜና ዕድመ፣ ኣብ መዓልትና መዓልቲ፣ ኣብ ሰዓትና ሰዓት ወሲኹ፣ ብህይወት ብጥዕና ደው ኣቢሉ፣ ኣብ ቅዱስ ቦትኡ ድማ ንምህለላ፣ ንጸሎት፣ ንምስጋና ስለ ዝኣኻኸበና ክብርን ምስጋናን ንዕኡ ይኹን። ኣቐድም ኣቢልና ወንጌል ማቴዎስ ምዕራፍ 16 ካብ ቁጽሪ 1 ክሳብ 12 ኣንቢብና ነይርና። ደጊመ ከንብቦ እየ። ወንጌል ማቴዎስ ምዕራፍ 16 ካብ ቁጽሪ 1 ክሳብ 12። ፈሪሳውያንን ሰዱቃውያንን ክፍትንዎ መጺኦም ካብ ሰማይ ትእምርቲ ከርእዮም ለመንዎ። ንሱ ግና መሊሱ በሎም፣ ምስ መሰየ ሰማይ ይቐይሕ ኣሎ እሞ፣ ጸሓያ ክኸውን እዩ ትብሉ። ምስ ወግሐ እቲ እተደባነወ ሰማይ ይቐይሕ ኣሎ እሞ፣ ሎሚ ዝናም ክዘንም እዩ ትብሉ። ገጽ ሰማይ ምፍላይ ትፈልጡ፣ ትእምርቲ ዘመናትከ ክትፈልዩ ዶ ኣይኮነልኩምን? ክፉእን ዘማውን ወለዶ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ሓዲግዎም ከኣ ኸደ። ደቀ መዛሙርቱ ናብ ማዕዶ መጹ፣ ምምላእ እንጌራ ኸኣ ረስዑ። ኢየሱስ ድማ፣ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። ንሳቶም ግና፣ እንጌራ ስለ ዘይተማልኡና እዩ ኢሎም ብልቦም ሓሰቡ። ኢየሱስ ፈሊጡ በሎም፣ ኣቱም ጉዱላት እምነት፣ ስለምንታይከ እንጌራ ብዘይምምላእኹም ብልብኹም ትሓስቡ? እቲ ሓሙሽተ እንጌራ ን5000 ክንደይ መሶብ ከም ዘልዓልኩም ዶ ገና ኣይተስተውዕሉን ኣይትዝክርዎን እውን? ወይስ እቲ ሸውዓተ እንጌራ ን4000 ድማ ክንደይ መሶብ ከም ዘልዓልኩም? እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራ ከም ዘይኮንኩ ከመይ ዘይተስተውዕሉ? ንሳቶም ከኣ ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር፣ ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይብሎም ሽዑ ኣስተውዓሉ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ከም ፍቓድ እግዚኣብሔር ኣምላኽና ካብዛ ዘንበብናያ ምዕራፍ፣ ምዕራፍ 16 ቁጽሪ 6 ከም ኣርእስቲ ተጠቂምና፣ ነተን ዘለዋና ግዜ እግዚኣብሔር ምሳና ክኸውን፣ እግዚኣብሔር ኣባይ ሓዲሩ ድማ ንኹልና ክምህረና፣ ንዝጎደለና ዝምልእ፣ ጎቦ ንዝኾነ ዘቕንዕ ቃሉ ክምህረና ሰናይ ፍቓዱ ይኹነልና። ቁጽሪ 6፣ ኢየሱስ ድማ ካብ ማይ ብሒቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እቶም ፈሪሳውያንን ሰዱቃውያንን ኩሉ ግዜ እንታይ እዮም ዝደልዩ ነሮም? ትእምርቲ ክርእዩ። ትእምርቲ ካብ ሰማይ ክርእዩ ንጎይታ ለመንዎ። ንሱ ድማ ሰማይ ክጻሒ፣ ምድሪ ክወግሕ ወይ ድማ ደበና ክዳኑ ከሎ፣ ዝናም ክዘምን እዩ ኢልኩም ገጽ ሰማይ ምፍላይ ወይ ድማ ምፍላጥ ትፈልጡ ኳንኮምኩምሲ፣ ትእምርቲ ዘመናት ከ ደኣ ክትፈልዩ ዶ ኣይኮነልኩምን እዩ? እምበኣርከ ክፉእን ዘማውን ወለዶ እንታይ ይደሊ ኢልዎም? ትእምርቲ ይደሊ። ብዘይ ትእምርቲ ዮናስ ድማ ካልእ ትእምርቲ ኣይወሃቦን እዩ ኢሉ እንታይ ገበረ? ሓዲግዎም ከደ። ምኽንያቱ ንዘይጠቅም ነገር እንታይ ክትገብር ኣለካ? ትርሕቐሉ ኣለካ። ሓዲግካዮ ክትከይድ ኣለካ። ደቀ መዛሙርቱ ናብ ማዕዶ መጹ፣ ምምላእ እንጌራ ኸኣ ረስዑ። ኢየሱስ ድማ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። እዚ ስለ ዝበሎም፣ ደቀ መዛሙርቲ ድማ እንታይ በሉ? እንጌራ ስለ ዘይተማላእና፣ እንጌራ ስለ ዝረሳዕና እዩ ኢሎም ብናይ ግዜኡ ብናይ እንጌራ ክሓስቡ ወይ ድማ ብልቦም ከምኡ ክብሉ ምስ ፈለጦም እንታይ ኢልዎም መጀመርያ? ኣቱም ጎደሎ እምነት። ብሓሙሽተ እንጌራ 5000 ሰባት ተመጊቦም ክንደይ መሶብ ከም ዘልዓልኩም ዶ ኣይትፈልጡን ኢኹም? ብሸውዓተ እንጌራ ድማ 4000 ሰባት ተመጊቦም ክንደይ መሶብ ተረፍ ከም ዘልዓልኩም ዶ ኣይትፈልጡን ኢኹም? እቲ ካብ ማይ ብሑቕ ፈሪሳውያንን ሰዱቃውያንን ክትእርነቡ ዝበልኩኹም ብናይ እንጌራ ከም ዘይኮንኩ ከመይ ዘይተስተውዕሉ ኢሉ ድማ ንደቀ መዛሙርቱ እንታይ ግበሮም? ገንሖም፣ ገሰጾም። ብድሕሪኡ ግና ንሳቶም ካብ ትምህርቲ ፈሪሳውያንን ሰዱቃውያንን ክእርነቡ እምበር ካብ ማይ ብሑቕ ፈሪሳውያንን ሰዱቃውያንን ክእርነቡ ከም ዘይብሎም ሽዑ እንታይ ገበሩ? ኣስተውዓሉ። ከምቲ ደቀ መዛሙርቲ ተወቒሶም ተገኒሖም ዘስተውዓሉ፣ እዚ ቃል እዚ ድማ ሎሚ ንዓና ዝገንሕ፣ ንዓና ዝግስጽ እዩ እሞ ከምኣቶም ኣስተውዓልቲ ክንከውን ድማ እግዚኣብሔር ንኹልና ይርድኣና። ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን በሎም። እቲ ብማይ ብሑቕ ዝግለጽ ዘሎ እንታይ እዩ እንተ ደኣ ኢልና፣ ትምህርቲ ፈሪሳውያንን ትምህርቲ ሰዱቃውያንን እዩ። ካብኡ ክእርነቡ። ምኽንያቱ ነቲ ኣብ ዓቢ መለሲ ትለውስኦ ኣዴታትና ክንደይ ዝኾና መባኹዕቲ ኢኽን ማይ ብሑቕ ተእትዋላ? ሓንቲ ኩባያ። ንእሽተይ ነገር ኣብ ህይወትካ፣ ሓንቲ ቃል ድማ ኣብ ህይወትካ እንታይ ክትገብር ትኽእል እያ? ከተባላሹ ትኽእል እያ። ከተጋጊ ትኽእል እያ። ከተውድቐካ ትኽእል እያ። ካብቲ ቅኑዕ መገዲ ከተውጽኣካ ትኽእል እያ። እሞ ካብ ትምህርቲ ፈሪሳውያንን ሰዱቃውያንን እንታይ ግበሩ? መጀመርያ ተጠንቀቑ፣ ካልኣይ ከ ተኣርነቡ። ኣብ ቀዳማይ ቆሮንጦስ ምዕራፍ 15 ቁጽሪ 33 እንታይ ዝብል ኣሎ? ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ኣይትታለሉ፣ ሕማቕ ዕርክነት ንጽቡቕ ልማድ የጥፍኦ እዩ። ኣቦታትና እንታይ ዝብል ምስላ ኣለዎም? መን ምዃንካ ክፈልጠካሲ ምስ መን ከም ትኸይድ ንገረኒ። እቶም ምሳኻ ዝጓዓዙ ወይ ድማ እቶም ንስኻ ምስኦም ትጓዓዞም፣ እቶም ዝቐርቡኻ ወይ ድማ ትቐርቦም፣ እቶም ኣዕሩኽተይ ትብሎም ድማ ሕማቓት እንተ ደኣ ኮይኖም፣ ዘይቅኑዓት እንተ ደኣ ኮይኖም፣ ነቲ ጽቡቕ ልምድኻ እንታይ ክገብርዎ እዮም? ኣጥፍእዎ ይኽእሉ እዮም እሞ ኣይትታለል። ሕማቕ ዕርክነት ንጽቡቕ ልማድ የጥፍእ እዩ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ዓርከይ እንድዩ፣ ጎረቤተይ እንድዩ፣ ፈታውየይ እንድዩ፣ ቤተሰበይ እንድዩ፣ ወዲ ዓደይ እንድዩ፣ ወዲ ገዛውተይ እንድዩ ኢልና ብሓፈሽኡ ከይንታለል፣ ንጽቡቕ ልምዲ ከይነጥፍእ፣ ነቲ ቅኑዕ መገዲ ከይንስሕት፣ ከምቲ ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን ዝብለና ዘሎ፣ ካብቲ ሕማቕ ዕርክነት ንጽቡቕ ነገር ዘጥፍእ ዘታልል፣ ካብኡ ድማ ክንጥንቀቕ ከም ዘለና። ሃዋርያ ጳውሎስ ደጊሙ ናብ ሰብ ገላትያ እውን ምዕራፍ 6 ቁጽሪ 7 እንታይ ኢሉ? ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ሰብ ነቲ ዝዘርኦ ንዕኡ ክዓጽዶ እዩ። ናይ ዝዘራእኻዮ ፍረ ኢኻ እትዓጽድ። ክርዳድ ዘሪእኻ ስርናይ ክትዓጽድ፣ ሕማቕ ዘሪእኻ ሰናይ ክትዓጽድ ድማ ኣይትኽእልን ኢኻ። ሰብሲ ነቲ ዝዘርኦ ንዕኡ እዩ ክዓጽዶ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ደቂ ሰባት ሎሚ ከምዚ ናይዚ ዓዲ ናይዚ ዓለምና ሎሚ ጥበበኛታት ኢና ተባሂሉ ዳርጋ ንኣምላኽ ከነዕሹ ወይ ድማ ንኣምላኽ ከነታልል ንሓስብ ብዙሓት ኢና። ኣምላኽ ግና ኣይዕሾን እዩ። ንኣምላኽ ክዕሹ ዝሓስብ ሰብ ንመን እዩ ዘዕሽዋ ዘሎ? ንነብሱ እዩ ዘዕሽዋ ዘሎ። ንነብሱ እዩ ዝጥብራ ዘሎ። ንነብሱ እዩ ዘታልላ ዘሎ። እሞ ሰብ ነቲ ዝዘርኦ ንዕኡ ክዓጽዶ እዩ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ብዙሕ ኣሎ ብጥበራ፣ ብጥዑም ቃል፣ ብሰናይ ቃል ተጠቢሩ ካብ ሰናይ ግብሪ ወይ ድማ ካብ ጽቡቕ ስራሕ፣ ካብ ቅኑዕ መገዲ ዝወጽእ እሞ ኣይትጠበሩ፣ ኣምላኽ ኣይዕሾን እዩ። ትዓጽድዎ ነየና ኢኹም፣ ትሓፍስዎ ፍረ ነየና ኢኹም፣ ነቲ ዝዘራእኹሞ። እሞ ሎሚ ዘርእና እንታይ ክኸውን ከሎ ከም ዘለዎ፣ ዘርእና ኣብ መን እዩ ዘሎ? ኣብ ኢድና እዩ ዘሎ። እንታይ ንዘርእ? ነፍሲ ወከፍና ክንፈልጥ። ምኽንያቱ ናይቲ ዝዘራእናዮ ፍረ ኢና እንዓጽድ። ዘየቐመጥካዮ ኣይተልዕልን ኢኻ። ዘይዘራእኻዮ ኣይትዓጽድን ኢኻ። እሞ ዘርእና ሎሚ ካብዚ ናይ ሰዱቃውያንን ናይ ፈሪሳውያንን ዘርኢ ከይከውን እንታይ ንዘርእ ክንሓስብ፣ ከይንጥበር፣ ንኣምላኽ ድማ ንዕሽዎ ከይመስለና፣ ኣምላኽ ኣይዕሾን እዩ። ኣብ መጽሓፍ ምሳሌ እውን ምዕራፍ 6 ቁጽሪ 19 እንታይ እዩ ዝብለና? ሓሶት ዝዛረብ ሓሳዊ ምስክር ኣብ መንጎ ኣሕዋት እንታይ ይገብር? ባእሲ ይዘርእ ኢሉ። ሓሶት ዝዛረብን ሓሳዊ ምስክርንሲ ኣብ መንጎ ኣሕዋት እንታይ ይገብር? ጽልኢ፣ ባእሲ እዩ ዝዘርእ። እሞ ከምቲ ሰብ ነቲ ዝዘርኦ እዩ ዝዓጽድ ዝበለና ሃዋርያ ጳውሎስ፣ ጥበበኛ ሰሎሞን ድማ ሓሶት ዝዛረብ ሓሳዊ ምስክር ኣብ መንጎ ኣሕዋት ባእሲ እዩ ዝዘርእ። ምኽንያቱ ካብ ምስክር ሓሶት፣ ካብ ሓሶት ዘረባ ዕርቂ ተዘይኮይኑ፣ ባእሲ ተዘይኮይኑ፣ ይቕረታ፣ ዕርቂ ክመጽእ ይኽእል ድዩ? ኣይክእልን እዩ። ምፍልላይ ተዘይኮይኑ ሓድነት ክመጽእ ይኽእል ድዩ? ኣይክእልን እዩ። ሕማቕ ተዘይኮይኑ ጽቡቕ ክርከብ ይከኣል ድዩ? ኣይክእልን እዩ። ኣብ ወንጌል ሉቃስ እውን ምዕራፍ 12 ቁጽሪ 1፣ ኣእላፋት ህዝቢ ንሓድሕዶም ክሳዕ ዝራገጹ ምስ ተኣከቡ፣ ንደቀ መዛሙርቱ ክብሎም ጀመረ። ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ድማ እንታይ እዩ? ግብዝና ርእስኹም ሓልዉ። ኣሽሓት ኣእላፋት ህዝቢ ነንሕድሕዶም እናተራገጹ ናብቲ ክርስቶስ ዘለዎ ምስ ተኣከቡ ክምህር ምስ ጀመረ ክርስቶስ ነቶም ደቀ መዛሙርቱ እንታይ ኢልዎም? ቅድሚ ኩሉ። ምኽንያቱ መጀመርያ እንታይ ንሰርዕ፣ መጀመርያ እውን እንታይ ነቐምጥ ክንፈልጥ ይግብኣና እዩ። ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ድማ ግብዝና ርእስኹም ሓልዉ። እቲ ቀንዲ መለለዪ ዝነበረ ናይ ፈሪሳውያን እንታይ እዩ ነይሩ? ግቡዛት እዮም ነይሮም። ግብዝና ብብዙሕ ክትርጎም ይኽእል እዩ። ብትዕቢት፣ ብኣንነት፣ ብጃህራ፣ ብመን ከማና፣ ብንዓና ዝመስል የሎን። ምኽንያቱ ኩሉ ነገሮም ናይ ፈሪሳውያን እንታይ እዩ ነይሩ? ግብዝና እዩ ነይሩ። እሞ ቅድሚ ኩሉ ካብ ማይ ብሑቕ ፈሪሳውያን። እቲ ማይ ብሑቕ እንታይ እዩ? ግብዝና። እሞ ርእስኹም እንታይ ግበሩ? ሓልዉ። ምኽንያቱ ርእስኻ ተዘይሓሊኻ፣ እቲ ናቶም እንተለጊብካ፣ ንዓታቶም እምበር ንክርስቶስ ክትጨኑ ኣይትኽእልን ኢኻ። ንዓታቶም እምበር ንክርስቶስ ክትመስል ኣይትኽእልን ኢኻ። እሞ ቅድሚ ኩሉ ካብ ብሑቕ ፈሪሳውያን ተሓለዉ። እሱ ድማ እንታይ እዩ? ግብዝና ርእስኹም ሓልዉ። ሃዋርያ ጳውሎስ እውን ናብቲ ናይ መንፈስ ወዱ ጢሞቴዎስ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 16 ክሳብ 18 እንታይ ኢሉ? ነቲ ፍረ ዘይብሉ ርኹስ ዘረባ ግና እንታይ ግበረሉ? ኣግልሰሉ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረባኦም ከም መንሽሮ እናለሓመ ዝባላዕ እዩ። ሄሜኔዎስን ፊሊጦስን ካባታቶም እዮም። ንሳቶም ትንሳኤ ቅድሚ ሕጂ ኮይኑ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት ድማ ይገላብጡ ኣለዉ። ነቲ ፍረ ዘይብሉ ዘረባ እንታይ ግበረሉ? ኣልግሰሉ። ምኽንያቱ ልክዕ እንታይ ኢኻ ትኸውን? ከምቲ ዝወዓልካዮ ኢኻ ትኸውን። ምስ ሓማይ ተውዒልካ ሓማይ ኢኻ ትኸውን። ምኽንያቱ እንዳ በርበረ መጥሓኒ እንድሕር ውዒልካ ጽቡቕ ጨና ክትጨኑ ኣይትኽእልን ኢኻ። በርበረ በርበረ ኢኻ ትጨኑ። ምኽንያቱ እንዳ በርበረ ውዒልካ ዕጣን ዕጣን ክትጨኑ ኣይትኽእልን ኢኻ። እንታይ እዩ ዝብል ዘሎ? ነቲ ርኹስ ዘረባ እንታይ ግበረሉ? ኣልግሰሉ። ተዘየልጊስካሉ እስኻ ድማ ናይቲ ርኹስ ዘረባ ተሳታፊ ወይ ድማ ተኻፋሊ ኢኻ። ናብ ረሲእነት እናገደዱ ይኸዱ እዮም እሞ፣ እቲ ዘረብኦም ድማ እንታይ ኢልዎ? ከም መንሽሮ እናለሓመ ኣብ ውሽጢ ኣካላቶም ናይ ሰባት መንሽሮ እንድሕር ልሒሙ መኸልከልቲ ኣለዎ ድዩ? የብሉን። እሞ እቲ ሕማቕ ዘረባ፣ እቲ ርኹስ ዘረባ ናይ ረሲእነት ድማ እናገደደ እዩ ዝኸይድ። እሞ ካብቲ ዘረብኦም እንታይ ግበር? ኣልግስ። እቲ ዘረብኦም ከም መንሽሮ እናለሓመ ዝባላዕ እዩ ኢልዎ። ካብኣቶም ድማ መን እዮም? ሄኔሜዎስን ፊሊጦስን ዝበሃሉ ካባታቶም እዮም። እዚኣቶም ከ እንታይ ዝብሉ ዝነበሩ እዮም? ንዘይኮነ ክውን፣ ንዘይተፈጸመ ተፈጺሙ፣ ንዘይተበጽሐ ድማ ተበጺሑ እዩ። ትንሳኤ፣ ንሳቶምሲ ትንሳኤ እንታይ ኮይኑ እዩ? ቅድሚ ሕጂ ኮይኑ እዩ። ትንሳኤ ኮይኑ ኢልና ዲና ንሰብኽ ንሕና? ኣይኮናን። ትንሳኤ ሙታን ብሕጂ እዩ ተስፋና። እዞም ሰባት እዚኣቶም ግን ትንሳኤ ቅድሚ ሕጂ ኮይኑ እዩ እናበሉ ካብ ሓቂ ዘንቢሎም እምነት ሓያሎ ሰባት እውን ይገላብጡ ኣለዉ። እዞም ክልተ ሰባት እዚኣቶም ዝጥቀሱ ዘለዉ ንበይኖም ኣይኮኑን በቲ ትምህርቶም። ምኽንያቱ እቲ ትምህርቶም እንታይ ኢልዎ? ከም መንሽሮ እናለሓመ ዝባላዕ፣ ንብዙሓት ዝልክም፣ ንብዙሓት ዘውድቕ፣ ካብ ሓቂ ዘዘንብል እሞ ናይ ብዙሓት እምነት ድማ እቲ ትምህርቶም እንታይ ይገብር ኣሎ? ናይ ብዙሓት ሰባት ይገላብጥ ኣሎ። እሞ ካብዚኣቶም እንታይ እዩ ዝብል ዘሎ? ኣልግስ፣ ኣልግስ። ውሕጅ መጺኡ እንተዘየልጊስካሉ ከተልግስ ዝጽበየካ ድዩ? ኣይጽበየካን እዩ። ሕጂ እካ እዩ ዝኸይድ። እሞ ኣልግሰሉ። ነቶም ሰባት ኣይኮነን ጽልኢ ዘሎ፣ እንታይ ደኣ እቲ ካብኣቶም ዝመጽእ ዘሎ ሕማቕ ነገር እንታይ ክትገብር ኣለካ? ከተልግሰሉ ኣለካ። ምኽንያቱ ንዓኻ እውን እቲ ዘረብኦም ከም መንሽሮ ዝባላዕ እናለሓመ ዝኸይድ ስለ ዝኾነ፣ ንዓኻ እውን እንታይ ተደየልጊስካሉ ከርክበካ እዩ፣ ካብቲ ሓቂ ከውፅኣካ እዩ። ምኽንያቱ ንብዙሓት ካብ ሓቂ ኣዘንቢሉ፣ እምነት ብዙሓት ሰባት ድማ እንታይ ገይሩ እዩ? ገማጢሉ እዩ። እሞ ካብዚኣቶም ኣልግስ፣ ርሓቕ። ምኽንያቱ እቲ ርእስና እንታይ እዩ ዝብል ነይሩ? ካብ ትምህርቲ ሰዱቃውያንን ፈሪሳውያንን እንታይ ግበሩ? ተጠንቀቑን ተኣርነቡን። ሃዋርያ ጳውሎስ ናብ ኤፌሶን መልእኽቱ ምዕራፍ 5 ቁጽሪ 6 እውን እንታይ ይብሉ? ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ከየስሕተኩም። ቁጥዓ ኣምላኽ ኣበይ? ኣብቶም ዘይእዘዙ ይወርድ እዩ። ብሰሪ ምንታይ? ብሰሪ ዘይምእዛዞም። እሞ ሓደ እኳ ብኸንቱ ዘረባ ከየስሕተኩም። ሎሚ ብኸንቱ ዘረባ ዓለምና ትናወጽ ዘላ፣ ብኸንቱ ዘረባ ክንደይ ሰብ ድማ ኣብ ስሕታን ዝወድቕ ዘሎ ቀሊል ነገር ኣይኮነን። እሞ ሃዋርያ ጳውሎስ ቀደም ንሰብ ኤፌሶን፣ ሎሚ ድማ ንዓና፣ ብሰሪ እዚ ኣብቶም ደቂ ዘይምእዛዝ ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ከየስሕተኩም። ገለ ሰባት ዋላ ነቲ ሕማቕ ዘረባ፣ ኣይ ኣፉ እዩ እምበር እኮ ልቡ እኮ ደሓን እዩ። መን ሓኪም ልቢ ምስ ገበረና? ቃል ኣምላኽ እንታይ እዩ ዝብለና? ኣፍ ካብ ምልኣት ልቢ ይዛረብ እዩ ዝብለና። ምኽንያቱ ኣነ ክዛረብ ተኾይነ ኣብዚ ኣይኮነን እቲ ዘረባ፣ እዚ እንታይ እዩ? መክሮፎን እዩ፣ ካብ ውሽጢ ክደፍእ ኣለዎ። ኣፍ ካብ ምልኣት ልቢ ይዛረብ። ናይ ልቢ እሞ ንሕና ኣይንሪኦን ኢና። ግደፍ ናይ ካልኦት ልቢ ክንርኢ ክንፈልጥሲ፣ ኣብ ልብና እውን እንታይ ኣሎ ንፈልጦ ነገር የብልና። ልቢ ኩልና ግን ኣምላኽ ፈልጥ። ኣፍ ካብ ምልኣት ልቢ ይዛረብ። እሞ ንኸንቱ ዘረባ እንታይ ግበረሉ? ከይትስሕት። ከምኣቶም ድማ ቁጥዓ ኣምላኽ ኣብ ልዕሌኻ ከይወርድ ብኸንቱ ዘረባ ሓደ እኳ ከየስሕተካ እንታይ ግበር? ተጠንቀቕ፣ ኣልግሰሉ፣ ርሓቐሉ እዩ። ኣብ መጽሓፍ ምሳሌ እውን ምዕራፍ 13 ቁጽሪ 20፣ ምስ ጠቢባን ዝመላለስ ጠቢብ ይኸውን፣ ምስ ዓያሹ ዝመላለስ ግና እንታይ ይኸውን? ሕሱም ይኸውን። ምስ ጠቢባን ዝመላለስ ጠቢብ ይኸውን። ናይ መጀመርያ ጥበብ እንታይ ኢልዋ? ፍርሓት እግዚኣብሄር እያ ኢሉ። ምስ ዓያሹ ዝመላለስ ግና ሕሱም ይኸውን። ኣብ መዝሙር ዳዊት መዝሙር 53 እንታይ እዩ ዝብለና? ዓሻ እንታይ ይብል? ብልቡ ኣምላኽ የልቦን ይብል። ናይ ዓሻ ድማ ኣምላኽ የልቦን ይብል እሞ፣ ምስ ዓያሹ ዝመላለስ ግና ሕሱም ይኸውን፣ ምስ ጠቢባን ዝመላለስ ድማ ጠቢብ ይኸውን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ምስ መን ንመላለስ? ምስ መን ንዛረብ? ምስ መን ንውዕል? ምስ መን ንማኸር? ጥበበኛ ሰሎሞን ይነግረና ኣሎ። ምስ ጠቢባን ዝመላለስ እንታይ ይኸውን? ጠቢብ ይኸውን። ምስ ዓያሹ ዝመላለስ ድማ ሕሱም ይኸውን። ምኽንያቱ ካብ ዕሽነት ጥበብ የለን፣ እንታይ ደኣ ሕሰም ጥራሕ። ምኽንያቱ ኩሉ ብዘይ ኣፍልጦ ስለ ዝግበር። ዓሻሲ ብልቡ ኣምላኽ የለን ይብል። ካብ ዝዓቢ ሕሰም ኣሎ ድዩ? ኣምላኽ የለን ካብ ምባል ዝዓቢ ውድቀት ኣሎ ድዩ? የለን። እሞ ካብዚ ነገር እዚ ክንእርነብ ክንጥንቀቕ እዩ ዝነግረና ዘሎ። መዕጸዊ ጥቕሰይ ቀዳማይ ቆሮንጦስ ምዕራፍ 5 ቁጽሪ 8፣ ስለዚ ብናይ ገርህነትን ሓቅን ብዘይ መጸጸን ጌራ በዓል ነብዕል እምበር፣ በታ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። ስለዚ ብናይ ገርህነትን ሓቅን ብዘይ መጸጸ እንጌራ በዓል ነብዕል እምበር፣ በቲ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። እሞ ብናይ ብሑቕ እከይን ሕሰምን በዓልና ከይነብዕል፣ በቲ ገርህነትን ሓቅን ብዘይ መጸጸ እንጌራ በዓልና ነብዕል ይብለና ኣሎ። ነታ ኣረጊት ማይ ብሑቕ ወይስ ብማይ ብሑቕ እከይን ሕሰምን ኣይኮነን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ኣርእስትና እንታይ እያ ነራ? ካብ ማይ ብሑቕ ፈሪሳውያንን ሰዱቃውያንን ተጠንቀቑን ተኣርነቡን። ክርስትና ምጥንቃቕ እዩ። ክርስትና ካብ ሕማቕ ነገር ምቑጣብ እዩ። ክርስትና ከም ፍቓድካ ከም ድልየትካ ዝንበር ኣይኮነን። ክርስትና ከም ፍቓድ ኣምላኽ ዝንበር እዩ። እሞ ካብቶም ግቡዛት ፈሪሳውያንን ሰዱቃውያንን ካብ ትምህርቶም ተጠንቀቑን ተኣርነቡን። ከምቲ ትምህርቲ ክርስቶስ ሎሚ ዘሎ፣ ትምህርቲ ሰዱቃውያንን ፈሪሳውያንን ድማ ሎሚ እውን ኣሎ። ሽዑ ጥራሕ ኣይኮነን ነይሩ። እቲ ቃል ኣምላኽ፣ እቲ ቃል ወንጌል፣ እቲ ቃል ሓቂ ሽዑ ነይሩ። እቲ ማይ ብሑቕ ወይ ድማ ትምህርቲ ሰዱቃውያንን ፈሪሳውያንን እውን ሎሚ እንታይ ኣሎ? ሎሚ እውን ኣሎ። ፈሊና ክንርኢ፣ ክንጥንቀቕ፣ ክንእርነብ እዩ እዚ ቃል እዚ ዝነግረና ዘሎ። እሞ ካብቲ ዘይጠቅም ተጠንቂቕና፣ ካብቲ ዘይጠቅም ተኣርኒብና ድማ ምስቶም ጠቢባን ክንመላለስ እግዚኣብሔር ንኹልና መንፈስ ቅዱስ ልኢኹ ጥበብ ይዓድለና። ምኽንያቱ ክርስትና ጥበብ የድልዮ እዩ። ክርስትና ምኽሪ ኣምላኽ የድልዮ እዩ። ክርስትና ሓይሊ ኣምላኽ የድልየና እዩ። ብክርስትና ብሓቂ ክንነብር እንተ ደኣ ኮይንና ብጥበብና ብምኽርና ኣይኮነን። ምኽንያቱ ምኽሪ፣ ኣይትታለሉ፣ ሕማቕ ዕርክነትሲ ንጽቡቕ ልማድ የጥፍኦ እዩ። ልምድና መንፈሳዊ ነገር፣ ልምድና ድማ ካብቲ ቃል ኣምላኽ፣ ካብቲ ረድኤት ኣምላኽ እንተኾይኑ ግን ብማንም ክንታለል ኣይንኽእልን ኢና። እሞ ብኸምዚ ክንነብር እግዚኣብሔር ኣምላኽና ባዕሉ ይሓግዘና። ዝምሃረና፣ ዝመኸረና፣ ዝገንሓና፣ ዝገሰጸና፣ ዝመዓደና ኣምላኽና ምስጋና ንዑ ይኹን። ንሕና ድማ ከምቲ ዝተመዓድናዮን ከምቲ እተመኸርናዮን ተኣርኒብና፣ ተጠንቂቕና፣ ካብ ዘይኮነና ርሒቕና ክንነብር ድማ እግዚኣብሔር ንኹልና ይርድኣና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ጽን ኢሉ ይስማዕኹም። ኣሜን። ኣብ ወወልድ ወመንፈስ ቅዱስ። ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኵሉ ዓለም መሥዋዕተ ድሕነትና፣ መሥዋዕተ ድሕነትና ክርስቶስ ቃል ኣምላክ በጊዕ ፋሲካና፣ በጊዕ ፋሲካና። ጐይታ ጐይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ተዘኪረከ፣ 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 ተዘኪረከ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ተዘኪረከ፣ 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 ተዘኪረከ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ተዘኪረከ፣ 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 ተዘኪረከ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ፣ ኪዳነ ኣብርሃም ፍቁርከ። ከመይ ኢለ እየ ከመስግነካ፣ ከመይ ኢለ እየ ከመስግነካ፣ ከመይ ኢለ እየ ክውድሰካ፣ ክውድሰካ ልዕል ከብለካ። ከመይ ኢለ እየ ከመስግነካ፣ ከመይ ኢለ እየ ከመስግነካ፣ ከመይ ኢለ እየ ክውድሰካ፣ ክውድሰካ ልዕል ከብለካ። ከመይ ኢለ እየ ከመስግነካ፣ ከመይ ኢለ እየ ከመስግነካ፣ ከመይ ኢለ እየ ክውድሰካ፣ ክውድሰካ ልዕል ከብለካ። ከመይ ኢለ ከመስግነካ፣ ከመይ ኢለ እየ ከመስግነካ፣ ከመይ ኢለ እየ ክውድሰካ፣ ክውድሰካ ልዕል ከብለካ። ኣለኩም ድዩ? ቀልጥፉ። ሰራዊተ መላእክት። መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ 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 ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ። ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ሰራዊተ መላእክቲሁ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ ለመድኃኔ ዓለም ለመድኃኔ ዓለም ይቀውሙ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ ኣእዳወይ የልዕል ናባኻ ካብ ምቕማጠይ ተንሲአ ኣብ ቅድሜኻ ተደፊአ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ የንግሰካ። ራእይ ክብርን ምስጋናን ንኣምላኽ ይኹን። ኣሜን። ዝማሬና ዝማሬ መላእኽቲ ተቐበልካ ተቐበለልና። ብዝማሬ መላእኽቲ ተሓጎስካ እግዚኣብሔር ኣምላኽና፣ ብዝማሬና ድማ ተሓጎሰልና። ኣሜን። ኩሉ ዘብጻሕናዮ ጸሎት፣ ዘቕረብናዮ ለመና ድማ ንስኻ እግዚኣብሔር ኣምላኽና ተቐበለልና። ኣሜን። ስምዓና፣ ኣሜን። መወዳእታና ጸብቐልና። ኣሜን። ከምቲ ዝመሃርካና ቃልካ ድማ ካብቲ ክንእርነቦን ክንጥንቀቖን ዝግብኣና ክንጥንቀቕ ክንእርነብ ድማ መንፈስ ቅዱስካ ልኢኽካ እስኻ ሓግዘና። ኣሜን። ካብቲ ዘይጠቕመና እግዚኣብሔር ኣምላኽና ክንርሕቕ ከነግልስ ንቓልካ ኣብ ግብሪ ከነውዕሎ ሓይሊ ሃበና። ኣሜን። ነዚ ቤት እዚ ድማ እግዚኣብሔር ኣምላኽና ኩልና ብንስሓ ቅዱስ ስጋኻን ክቡር ደምካን በሊዕናሉ ሰቲናሉ ሰማያዊ ሃገር እንወርሰሉ ግበረልና። ኣሜን። ውሉድና ባርኸልና፣ ንዓኻ ዝኾኑ ግበረልና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ነናብ ቤትና ድማ ብደሓነ ሰላም ኣእትወና። ኣሜን። ኣብ ሰማያት ትነብር ኣቦና፣ ስምካ ይቀደስ። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ኣምላክነ መድኃኒነ ኢየሱስ ክርስቶስ ካህነ ሊቀ ካህናት ሰራዬ ኃጢአት ደምሳሴ ኣበሳ ወልዱ ለብሩክ ከሳቴ ብርሃን ኣንትሙ አበው ካህናት ወአበው ዲያቆናት ዕሩያን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብርሃነ ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። እግዚኣብሔር ይቀበሎ፣ ኣብ ሰማይ ይዕረግ።